ብድሕሪ እዚኣ ክነግሮም ዝደሊ፣ ምስ መምሃራኖም ርክብ ክህልዎም ኣሎ። ምክንያቱም ዩኒቨርሲቲታት ሕጂ ይሓታ ኣለዋ፣ ከመይ ዝተምሃራይ ብዛዕባኡ እባ ንገሩና ይብሉ ኣሎ። ነቶም ሃይ ስኩል መምሃራን። ነቶም ሃይ ስኩል መምሃራን። ሬኮሜንዴሽን እውን ጸሓፉ። ሬኮሜንዴሽን ጸሓፉ። ያ። ሕጂ እቶም መምሃራን ድሕር ደይፈልጥዎም ኮይኖም፣ ብፍላይ ናትና ሓበሻ ሰብ ሓፋር ስለ ዝኾነ፣ እዞም ናትና ቆልዑ ሱቕ ኢሎም ክላስ ኣትዮም ውፅእ፣ ውፅእ፣ ውፅእ። ሕጂ እቲ መምህር ኣይፈልጦምን እዩ። እሱታት ከማዕብልዎ ኣለዎም። ምክንያቱ መጨረሻ እዚ ዓይነት ቃላት ክጽሕፈልካ ኣለዎ። እቲ መምህር ክጽሕፈልካ ኣለዎ። ሃርድ ወርኪንግ፣ ቲም ፕሌየር፣ ሊደርሺፕ ድብል ቃላት እዮም ሕጂ ዩኒቨርሲታት ደልዩ ዘለዉ። እሱ ድማ ክተርእዮ ኣለካ። ክላስ ጥራይ ዘይኮነ፣ ምስቶም መምሃራን ትደልዮ፣ እሶም ዝደልይዎ ኩሉ፣ ኦፍ ኮርስ፣ ከምዚ ካፕቺኖ፣ ቸኮላታ ገለ ሒዝካ ምኻድ ኣይኮነን። ከምኡ ኣይኮነን፣ ግን ምሕጋዝ ክበሃል ከሎ ወይ ክፈትወኒ ገለ ኢልካ ከምኡ ኣይኮነን። ትግበር ዘለዎ፣ ትገብሮ። ንፉዕ ምዃንካ፣ እቲ ቲም ፕሌየር ምዃንካ፣ ጂኒየስ ምዃንካ፣ ዓቢ፣ ዓቢ ኢምፓክት ኣለዎ ነቲ ንክትኣቱ ነቲ ፕሮግራም ማለት እዩ። እዚ ኩሉ ምስ ተገበረ እዩ፣ እዚታ ሬዲ ምስ ኮነ፣ you get time ንክስታይ ክትገብር ማለት እዩ። ንክትምረቕ ማለት እዩ። እዚኣ ትጅምር እታ ፊውቸር ናትካ ናታ፣ እዛ ሰዓት እዚኣ ኣፕላይ ትገብረላ መዓልቲ እታ ፊውቸር ናትካ ትጅመረላ ግዜ ማለት እዩ። ምክንያቱም ኣብቲ ራይት፣ ኣብቲ ልክዕ መገዲ ጀሚራ ኣላ ማለት እዩ። ሕጂ ንሳቶም ምስ ኣተዉ ከምቲ ዝበልኩኻ፣ እዚ ፕላን ገይሮም ድሕር ኣትዮም ጽቡቕ ፈሊጦም፣ ግን 80% ካብዚኦም እንታይ ሜጀር ከም ዝመሃሩ ኣይፈልጡን እዮም። ጥራይ ዩኒቨርሲቲ ኣትዮም ኣለዉ። እንታይ ክገብር እየ? ኖ፣ ኖ፣ ኣብኡ ኮይነ፣ ኣብኡ ክፈልጦ እየ ደሓን። ደሓን ኣይጨነቑ። ኣብኡ ምስ ኣተኹ ክሪኦ እንዴ፣ ደሓር ክመርጽ እየ። ቁሩብ ከ? ደሓር፣ ኦኬ፣ እስከ ንርእየካ ገለ። ካብዞም 80 ድማ እቶም 40 እንታይ ይገብሩ? ኣትሊስት ሓንሳእ ወይ ክልተ ግዜ ቀይሮም። ቀይሮም ሜጀሮም። ሜጀር። ኢንጂነሪንግ ጸኒሖም ማኔጅመንት ይኸዱ፣ ቢዝነስ ይኸዱ፣ ኣካውንቲንግ ይኸዱ። ብጣዕሚ፣ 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 ብጣዕሚ ገንዘብካ ዝውድእ ነገር እንድሕር ኣሎ፣ ክስታይ ምቕያር እዩ፣ ፕሮግራም ምቕያር። ምክንያቱም ከም ሓድሽ እዩ ዝጅምር ዘሎ። ዕድሜኻ እውን ብምሉኡ፣ ገንዘብ ንኹሉ። ብጣዕሚ፣ ብጣዕሚ ብዙሕ ተምሃራይ ኣብ ንሕና ንሪኦ ዘለና፣ ስጋብ ሳልሳይ ዓመት፣ ስጋብ ሕጂ ገና ይደሊ ኣለኹ። ሜጀሩ ክፈልጥ። እዋ። እንታይ ኮርስ ወሲድካ? ቅድም ማትስ ጀሚረ፣ ድሓር ከምዚ ፊዚክስ ወሲደ፣ ድሓር እስከ በዚ ክሪኦ ኢሎም። እሞ ኣትሊስት ነቲ ቁሩብ ንሜጀር ድኾን ሓደ ነገር የለን። እስከ ክሪኣ እየ እሞ ድሓር 4 ዓመት መመረቂኻ ዝነበረ ግዜ ገና ሜጀር ትጅምር። ድሓር ክልተ ሰለስተ ዓመት ወስኸሉ። እዚ ኩሉ ክገብር ከሎ እንታይ እዮም ዝገብሩ ዘለዉ? እዚ ፍልል እዩ። እቲ ሜጀርን ኬሪየርን ዝበሃል በበይኑ እዩ። መን እያ ቀዲማ መፅያ? ደርሆ ድያ? ከምኣ ማለት እዩ። ነቲ ስራሕ ርኢኻ ዲኻ? ሪኦም ድዮም ድመሃሩ ዘለዉ ወይስ ኣንጻር? በየን እዮም ዝኸዱ? ሕጂ ክትመርጾ ከለኻ ነቲ ፕሮግራም ነቲ ስራሕ ርኢኻ ዲኻ ወይስ ደሓን እዚ ተማሂረ ነዚ ስራሕ ክረክብ እየ? ክልተ ሕቶ እዩ ዘሎ። ገሊኡ ኦልሬዲ ዝሰርሖ ፈሊጡ እዩ ድመሃሮ። በቃ ኣነ ጽሉል እየ ብኮንትሮል፣ በቃ ኮንትሮል እየ ድመሃር። ኣነ ፕሮግራሚንግ በቃ ክፈጥር እየ ኢሉ ፕሮግራሚንግ ድመሃር ኣሎ። ገሊኡ ድማ ምስ ኣተወ በቃ ቦታኻ ኣብዚ ተምሃር ስቕ ኢልካ ኢሎሞ ኣብኡ ምስ ኣተወ ወይ ምስ ኣተወት እንታይ ይኸውን? ነቲ ትምህርቲ እንዳዓበየ ወይለይ ከም ዝበሃለይ፣ ወይለይ ከም ዝበሃለይ ድሓር ብኡ ስራሕ ይጅምሩ ማለት እዩ። ሕጂ ነየናይ ተቐድሞ እዩ? እዚ ክልቲኤን ሓደ ድየን? ዓይነት እያ ትጸብቕ? ኖ፣ ክልቲኡ either way ክሰርሕ ይኽእል እዩ። ክልቲኡ ክሰርሕ ይኽእል። ክልቲኡ ክሰርሕ ይኽእል እዩ። ነቲ ስራሕ ፈሊጥካዮ፣ ነቲ ትምህርቲ እንድሕር ከድካ፣ ቀደም እውን ሬዲ ኢኻ ማለት እዩ። ኦልሬዲ ውሽጥኻ ፈሊጥካ፣ ውሽጣ ፈሊጥዎ ኣሎ እቲ ሰብ ማለት እዩ። እዚኣ ናተይ፣ በዚኣ እየ ድመሃር፣ ተወዲኣ። ሓንቲ ግን ኣብቲ ዩኒቨርሲቲ ምስ ኣተወ፣ ኦኬ፣ የዕሩኽተይ ከምዚ ኣትዮም ኣለዉ፣ እስከ ፈትና። ድሓር ትረኣኹ፣ ወይለይ፣ ጽቡቕ እባ እዩ እዚ። ሽዑ መብዛሕትኡ ኣብ ዓድና ብፍላይ፣ ኣብ ዓዲ ከምኡ እዩ። እቶ ኢኻ ትበሃል። ተድላዕ ዕድል ምሳይ ትዋሃበካ። ተድላዕ ዕድል። ሕጂ መብዛሕትና በታ እተዋህበትና ብዙሕ ሰብ ይውድኦ እዩ። ብኡ ኸዓ ስራሕ ይኸይድ። ይሰርሕ እዩ፣ ክልቲኡ ይሰርሕ እዩ። ትጽዕረሉ፣ ኣብ መጨረሻ እውን ዕድል ተረኺብካ እውን ናብቲ ዝደለኻዮ። ካልኣይ ድማ እንታይ ትገብር? ኦኬ፣ ዋላ እዚ ኣይፈለጥኳን እሞ ምናልባት ቢዝነስ ዝገብር ተኾንኩ ኢልካ ሓደ ክልተ ቢዝነስ ክላስ ምውሳድ እኮ እዩ። እቲ ዲግሪ ከም ትሰርሕ ንክትክእል እዩ ዝገብረካ እምበር፣ ኣብኡ ከይድካ መጀመርታ መዓልቲ በቃ ስራሕ ኣይጅምርን እዩ። ንክትሰርሕ ግን ሬዲ ነቲ መግበሪ እምበር ዲግሪ ብዙሕ ክስታይ የብሉን። ሕጂ ንሱ ክገብሩ ኣለዎም ማለት እዩ። ሓንቲ ነገር ገብረ ክነግረካ ደሊ ዳኒ፣ ኣብ ዓመት ኣብ ኣሜሪካ ናይ ፓብሊክ ዩኒቨርሲቲ ከምዚ ናትና ማለት እዩ፣ ናይ ህዝቢ 14,000 እዩ ንዓመት። እዚ ድብል ዘለኹ ናይ ትምህርቲ ጥራይ እዩ። ናይ መደቀሲ፣ ናይ ምግቢ፣ ናይ ክዳን፣ ናይ መኪና የለን። ናይ መጽሓፍ ደይብሉ ዩኒቨርሲቲ ትኽ ኢሉ ደኣ እቲ ገንዘብ እዩ። 14,000 ንዓመት። 14,000። ክንደይ ማለት እዩ? 14,000፣ ሽዱሽተ ኮርስ ገለ ማለት እዩ። ኣብ ዓመት ሲ ሽዱሽተ ወይ ሸውዓተ። ሕጂ እንድሕር ዓመት፣ ኣብቲ ዓመት ትገብሮ እንድሕር ዘይትፈል ኮይንካ፣ 14,000 ኣብ ዓመት ተጥፍእ ኣላ። ሕጂ እዞም ትቕይሩ ፕሮግራም፣ ሓንቲ ፕሮግራም ድሕር ቀይሮም 14,000 ይኸፍሉ ኣለዉ። ካልኣይቲ ፕሮግራም 14,000። ሳልሰይቲ ፕሮግራም ብሰለስተ ፕሮግራም ትወፅእ ሰብ 42። 42,000 ከይዱ ብዘይ ነገር። ዕድሚኡ ኸ? ዕድመ ኸ ዕድመ እቲ ቀንዲ ዝበለፀ ዕድመ ናይ ህይወቱ። ኸይዱ። ግዜ፣ ኤነርጂ፣ እዚ ኩሉ ብልዕሊኡ ድመፅእ ከዓ እኮ ገዛ ክራይ ኣሎ፣ ብዙሕ ነገር ኣሎ። ናይ ግድን እዚ ክቋፀፅርዎም ኣለዎም። ቴክሳስ፣ ኢንፋክት፣ እንታይ ጀሚሮም? ኣብቲ ዩኒቨርሲቲ እንድሕር ነዊሑ ግዜኻ፣ ሕጂ እንታይ ድፍቀድ? 120 ሰዓት እዩ ንሓደ ዲግሪ። እንድሕር 130 በፂሕኻ፣ ዳብል እዩ ድኽፈል። መቕፃዕቲ ኣለዎ። ሕጂ እንድሕር ደንጊኻ መቕፃዕቲ ኣለዎ። ሕጂ እንድሕር ሓሙሽተ ሽዱሽተ ክላስ ተሪፈንኻ ንክትምረቕ፣ እቲ ዋጋስ? ዕፅፊ ክኸውን እዩ ማለት እዩ። ካልኣይ ዲግሪ ክበለኩ እቲ ገንዘብ። ሕጂ ነቶም ተምሃሮ መታን፣ ቀልጢፎም ክምረቑ ብዙሕ ፕሮግራም እዩ ዘሎ። ሪሶርስስ ይሕግዝዎም እዮም። እዚኣ ናይ 4 ዓመት ኣብ ዓዲ ከለና በተን ተዋሃበና ብኣኻ ትውድእ። ብኣይ ትውድእ። እዋ፣ እዚ ናይ እዚ ግን እዚ ግን ምርጫታት መሊእዎ እዩ። ምርጫ መሊእዎ። ትራንስክሪፕት ሪኒርስ ዋይን ቴስቲንግ ክላስ። ኢሌክቲቭ ተባሂሉ እዚ ዋይን ቴስቲንግ ክላስ። ኦ፣ you got an A። እሞ ዋይን ምስታይ ትፈቱ ነርካ። ሰኺሩ ይወዲዋ። ሕጂ እንታይ ክኸውን ኣሎ መስለካ? እዚ ኩሉ ኢሌክቲቭስ ዝብልዎ ገለ እንድሕር ጽቡቕ ኣድቫይዘር ዘይረኺብካ፣ እንድሕር ዝምዕደካ ሰብ ዘይረኺብኩም፣ ኣዎ፣ ብዙሕ ጌጋታት ክግበር እዩ። ኣድቫይዘር ሪሶርስ ኣለዎ። እሱ ናይ ግድን መጀመርታ መዓልቲ እቱ ኢሎም ዩኒቨርሲቲ ኣድቫይዘር ኣበይ ኣሎ? ሕቶ ምሳኽ ትኮን ኣሎ። ኣድቫይዘር ኣበይ ኣሎ? ናይዛ ፕሮግራም ኣነ ድልየት ኣለኹ። ኣለዉ፣ 10 ገለ መለ ኣድቫይዘርስ እዮም ዝብሉ። ኮይኖም ናተይ ፕላን ከምዚ እያ። ከምዚ ክወስድ ትኽእል እየ። እንታይ እያ እታ መገዲ? በይነ ክጅምር፣ እንታይ እየ ክወስድ? ኣበይ ኣበይ? ኩሉ ፕላን ገይሮም ይህብዎም እዮም። እዚ ኣሎ መዓንቲ፣ እዚ ጽባሕ። ኢንፋክት፣ እዚ ሽዱሽተ ኮርስ እዚ ኣብ ኮሚኒቲ ኮሌጅ ውሰድዎ። ምክንያቱም ኩሉ ሓደ እዩ። ከመይ? ኣብ ኮሚኒቲ ኮሌጅ ሕጂ እንታይ ፕሮግራም መፂኡ ኣሎ? 2+2 ዝበሃል ፕሮግራም ኣሎ። 2 ዓመት ኣብ ኮሚኒቲ ኮሌጅ፣ 2 ዓመት ኣብ ዩኒቨርሲቲ፣ ናይ ዩኒቨርሲቲ ዲግሪ ትወስድ። ሕጂ እንታይ ገብሮ፣ እዚ ሎው ሌቭል ክላስ፣ ኢንግሊሽ፣ ፊዚክስ፣ ኬሚስትሪ፣ እቲ ቤዚክስ ሳይንስስ ዝብልዎ ክላሳት ኣብ ኮሚኒቲ ኮሌጅ ወሲዶሞ ዳይሬክትሊ ትራንስፈር ትኸውን ናባና። ንፋይናንሻል ሕገዝ፣ ነተን ኮሚኒቲ ኮሌጅ መዕበዪ፣ ንኩሉ እዩ ተሓገዝ። ሕጂ ግን እንታይ ክኸውን ዘለዎ፣ ሓደ ተምሃሮ ዘይፈለጥዎ ኣድቫይዘር ከይዶም እንድሕር ዲሓቲቶም፣ ዘይኮነ ክላሳት እዮም ዝወስዱ። ድሓር ናባና መፂኡ ክሬዲት ኣይረክብን እዩ። ሕጂ እንድሕር ፈሊጦማ ግን ኣሎ፣ ፕላን ኣሎ። ናቲ ኣድቫይዘር ኣነ ኣብ ከምዚ ፕሮግራም ክኣቱ ደልየ ኣለኹ ኣብ ዩኒቨርሲቲ ኦፍ ሂውስተን፣ እንታይ እያ ንደለኒ ኦፕሽን ኣብዚ ክመሃር? ድሓር ኮሚኒቲ ኮሌጅ ዋላ እንድሕር ዘይፈሊጦም ኣለዎም፣ እቲ ፕሮግራም ኣሎ። ዋላ ዩኒቨርሲቲ ኦፍ ሂውስተን ድማ ከምኡ ይነግርዎም እዮም። ኣብኡ ግን እቲ መጀመርያ ኮሚኒቲ ኮሌጅ ዝኽየደሉ ዘሎ ምክንያት ዋግኡን ሕሱር እዩ። ያ። ምስ ዩኒቨርሲቲ፣ ስለዚ ኮሌጅ ትሕት ኢሉ እዩ፣ ዩኒቨርሲቲ ከዓ ላዕሊ እዩ። ወላ እቲ ትምህርቲ ደረጅኡን ኣብ ኮሌጅ ቅልል ይብል፣ ኣብ ዩኒቨርሲቲ ክብድ ይብል። እቲ ዋጋ ከዓ ኣብ ኮሌጅ ኢኻ ትድሕን። ግን ትራንስፈር ክግበር ዝኽእልን ክሓልፍ ዘይክእልን ግን ክላስ ኣሎ። እወ። ሎው እንድሕር ከፅንዕ ኮይኑን ወይ ኢንጂነሪንግ ከፅንዕ ተኮይኑ እቲ ኮመን ክወስዶ ዝኽእል ኮርስ በበይኑ ክኾን ኣሎ። በበይኑ፣ ያ። ኦኬ። ገሊኡ ግን ብምንም ተኣምር ኣብ ዝኾነ ዓይነት ፕሮግራም ይኹን ከም ኣሜሪካን ሂስትሪ ኣብ ዝኾነ እቲ ኮመን ኮርስ። እሱ ክትወስድ ከምኡታት ኮርስ ኣሎ። ኦኬ። ኢንግሊሽ። ኢንግሊሽ። ኣብ ቀሊል ስታይል ኣሎ። ሕጂ ኬሚስትሪ ንሕና ንወስዶን ኬሚስትሪ ኬሚካል ኢንጂነርስ ዝወስድዎን በበይኑ። ንሕና ሓንቲ ክላስ ጥራይ ኢና ንደሊ። እቲ ኬሚካል ኢንጂነሪንግ ግን ብዙሕ ደሊ ማለት እዩ። ሕጂ እንድሕር ኬሚካል ኢንጂነር ኮይኑ እዚ ሰብ ክንደይ ኬሚስትሪ ይወስድ፣ ክንደይ ፊዚክስ ፕላን ገብረሉ። ምክንያቱም ኣብ ኤሌክትሪካል ከምኡ ኣይኮነን፣ ካልእ እዩ ዘሎ። ኣብ ማትስ ካልእ እዩ፣ ኣብ ኣካውንቲንግ ካልእ እዩ። እሱታት እንድሕር ፕላን ገይሮም፣ ኮሚኒቲ ኮሌጅ ከምቲ ዝበልካዮ፣ ሕስር ዝበለ እዩ። ካብ ሃይ ስኩል ንዝወፅእ ሰብ ከም መሰጋገሪ። መሰጋገሪ ኸውን። ኣብ ዓበይቲ ዩኒቨርሲቲታት ከምዚ ናትና፣ ሓደ መዓልቲ ዎክ ገብር ነይረ ክላስ ምሂረስ ኣብ ኣዳራሽ መሊኡ ኣኼባ መሲልኒ። ናይ ምንታይ ኣኼባ ኢለ ስቕ ኢለ ቅልቅል ይብል፣ ሂስትሪ ክላስ እዩ፣ ሂስትሪ 101። 500 ተምሃሮ። ዓበይቲ ወላ ሓንቲ ክንገብር ኣይንኽእልን። ኩሎም ኣብኡ እቲኻ ሓንቲ ክላስ ትገብራ። ኣብ ኮሚኒቲ ኮሌጅ 20 ሰባት እዮም። 20 ተምሃራይ እዩ ኣብ ሓደ ክላስ። ሕጂ መን እዩ ጽቡቕ ትምህርቲ ዝረክብ ዘሎ? ኣብ 500 ስቕ ኢልካ ወላ ሓንቲ። ሕጂ ዋላ ብትምህርቲ እውን፣ ኣብኡ ሞር ፎከስ ይኾኑ ማለት እዩ። ድሓር ናብቲ ሜጀር ናቶም ድምሃርዎ ክመፁ ከለዉ ኣብ ዩኒቨርሲቲ ተመፁ ፅቡቅ እዩ። ምክንያቱ እሱ እዩ ንዖም ኣውራ እቲ ስኪል ክወስድዎ ዘለዎ። ያ። እቲ ቁሩብ ማዕበል እዩ እምበር፣ ብኡ ይኮነን ክስታብ ዝገብሩ። እቲ ደልይዎ ኮር ግን ኣብ ዩኒቨርሲቲ ምስቲ ዘለዎ ስታንዳርድ ኣብኡ ክወስድዎ ፅቡቅ እዩ ማለት እዩ። እምበር፣ ሓንሳብ ሓንሳብ ኮሚኒቲ ኮሌጅ ስትሬት ክኣትውሎም ዩኒቨርሲቲ ድብሉ ስድራ ኣለዉ። እንድሕር ድከኣል ኮይኑ ፅቡቅ፣ እቲ ብኩሉ ነገር ፋይናንሻሊ ድዩ፣ ትራንስፖርት ድዩ፣ ገዛ ድዩ፣ ፅቡቅ። ግን ስቲል ገሊኡ ገሊኡ ክላስ ኣነ ሪኮመንድ ኣይገብሮን እየ። ሂስትሪ ኣብኡ ክመሃሩ፣ ማትስ ኣብኡ ክመሃሩ፣ ብፍላይ ዘን ፈርስት ኮርስ ኣብ ኮሚኒቲ ኮሌጅ ይሓይሽ። ምንም 20፣ 25 ተምሃሮ እዮም ኣብ ሓደ ክላስ። ኣባና 300 ኖርማል። 300 ተምሃራይ ክትምህሮስ ትምህርቲ ከቢድ እዩ። ገሊኦም ድማ እንድሕር ነፊዖም ገለ ቤት ትምህርትታት ኣብ ሃይ ስኩል ከለዉ ናይ ኮሌጅ ድማ፣ ክሳገር ዝኽእል፣ ኮርስስ ክወስዱ ዝኽእሉ ኣለዉ። ዋ። ሓቀይ ከምኡታት እውን ኣሎ ዶ? ኣሎ፣ ኣሎ። እንታይ እዮም፣ AP ፕሮግራም ይብልዎ፣ ኣክሰለሬትድ ፕሮግራም ማለት፣ ቀልጢፍካ፣ ሕጂ ስንዲት ስታይል ከመይ ገይሮም ቀልጢፎም ይውድኡ። ይውድኡ። ምክንያቱም ገንዘብ እዩ። ኣብ ዩኒቨርሲቲ ኮፍ ምባል ገንዘብ እዩ ንኩሉ። ነቲ መንግስቲ፣ ንኩሉ። ሕጂ ሴቪንግ እዩ። ኣለዎ፣ ፅቡቅ ኣድቫንቴጅ ኣለዎ ኣብኡ ምምሃር። ግን ሓንሳብ ሓንሳብ ይሃስዮም እዩ። እቶም ቆልዑ? እዋ፣ ብዙሕ ተቐቢሎም ይመፁ ካብ ሃይ ስኩል። ድሓር ይርስዕዎ፣ ይበዝሖም። እቲ ኢንፎርሜሽን ብሓንሳእ ትሪጎኖሜትሪ ፀኒሖም፣ ኣልጀብራ፣ ድሓር ገለ፣ ድሓር ፕሪካል፣ ድሓር ቀልጢፎም ህብ፣ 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 ህብ የብልዎ። ከምዚ ቀልጢፍካ ትበልዕ፣ ፀገብካ ይመስለካ። ኣብዚ ምውራድ ኣቢካ ፀገብካ። ቀስ ኢልካ ግን ተስተማቕሮ። ይስምዓካ እዩ። ያ፣ ያ። ብኸምኡ እዩ ሕጂ ኣብ ዩኒቨርሲቲ ምስ መፁ ትሪጎኖሜትሪ፣ ነዊሕ ዲና ጌርና ይርስዕዎ። ሕጂ፣ ኣሎ፣ በየናይ ፅቡቅ ኣሎ፣ ሕማቅ ኣሎ። ብዙሕ ሰብ ብኡ ክኸዱ ደስ ዘይብሎም ኣሎ፣ ኖርማል ይኸዱ ድብል ኣሎ። ግን ብዚ ሕጂ ዘለናዮ ኩነታት ድማ ምስቲ ግዜ ክትከይድ ስለ ዘለካ፣ ናይ ግድን AP ክወስዱ ኣለዎም። ኣብኡ ቃሊሎሞ፣ ክመፁ ኣለዎም። ፅቡቅ እዩ። ብኩሉ ሚዛን ብጣዕሚ ወሳናይ እንድዩ። ሓንሳብ ወላ ብሓፂር ግዜ ክትውድኦ ኢልካ ወላ ኣብ ዩኒቨርሲቲ ይኹን ወላ ሃይ ስኩል ከለዉ ኣጨንቕ ነየናይ ዓለም። ሓንሳብ፣ ንፉዕ ኮይኑ ቆልዓኻ ክትደፍኦ ቁሩብ ንእሽተይ ፅቡቅ እዩ። ግን ካብ መጠን ላዕሊ እንድሕር ዓቕሉ ፀይቦ ድማ መን ዶ ሂቡና እዩ ፅባሕ ከም ንነብር እውን ኮይኑ ንፈልጦ ኢና። ንውላድካ እውን ሲ ወላ ንባዕልኻ እውን ትዕርፈሉ። ወላ ዩኒቨርሲቲ ኣትዮም ሰባት ብሓንሳብ ብዙሕ ኮርስታት ወሲዶም ብሓፂር ግዜ ክውድኦ ኣለኒ ገለ እንድሕር ኢሉ ሲ ናብራኻ ንባዕሉ ኢንጆይ ዘይትገብሮ ከምዚ ኩሉ ስኩል ዝተብሎ ዘለኻ ትብልካዮ ሲ ዓቕልኻ እዩ ዝፀበካ ክብል እየ ደሊ ኣብቲ ፅቡቅ ኣላ፣ ብጣዕሚ ፅቡቅ ኣላ። ምክንያቱ፣ እዚኦም ቆልዑ ሰዓት 7 ይወፁ ካብ ገዛ ንግሆ ትምህርቲ ምስ ገፁ ሰዓት 5 ይመፁ። ድሓር ሆምወርክ ክሰርሑ ኣለዎም። 7፣ 8፣ ሰዓት 9 ይኸውን። እንድሕር ሓሲብካያ እታ ሓንቲ ሩት ካብ ገዛ ወፂኦም፣ ኣብ ማኪና ኣትዮም፣ ኣብ ገዛ ኣትዮም፣ ኣብ ማኪና ኣትዮም፣ እንደገና ንገዛ ተመሊሶም። ኔቸር ከይረኣይዋ። ደገስ እንታይ ኣሎ፣ ፀሓይ ኣሎ ድዩ? ኣይረኣይዋን። ሓሙሽተ መዓልቲ። ሓሙሽተ መዓልቲ ከምኡ ይኹን። ኣነ ሕጂ ሓንሳብ ሓንሳብ ንሕና እተማሃርናሉ ግዜ ናይ ንግሆ ናይ ምሸት ይበሃል ነይሩ። እወ፣ እወ። ሕጂ ናይ ንግሆ እንድሕር ትመሃር ኣለኻ፣ ናይ ምሸት ፃወት። ትፃወት። እሱ እኮ ባዕሉ ነቲ ናትካ ኤነርጂ ሪቻርጅ ዝገብረልካ እዩ። እቶም ናይ ምሸት ዝመሃሩ ድማ ንግሆ ይፃወቱ። ድሓር ስራሕኻ ምስቲ ኩነታትካ ዓቕልኻ ይፀበካን እዩ። ግዜ ሰሎ። ብሓቂ። ኣብዚ ግን ነቲ ስድራ ኣብኡ እቶም ቆልዑ ተባዕሉ ልሕሽ፣ ምክንያቱ ሰሪሑ ክበልዕ ኣለዋ። ከም ደይ ኬር ከዓ ይጥቀምሉ። ሕጂ ገለ ስድራ እንድሕር ሪኢኻዮም ኣብዚ ሕጂ ምሳይ ዝሰርሑ፣ እንድሕር ትምህርቲ ደየለ ናይ ቆልዑ ክረምቲ ወይ ገለ ተኮይኑ ክበኽሩ ኣለዉ። ስራሕ ኣይመፅን እዮም። ሕጂ ሪኢኻ እሱ ይፀገም፣ ኣባና እሱ ፀገም የለን። ናይ ምሸት ገዛ ኮይንካ ወላ ሓንቲ ኣብዚ ከምኡ የለን፣ የለን። ግን፣ ዓብይ ዲፍረንስ ኣሎ። ኣብ ዩኒቨርሲቲ ክትመፅእ ከለኻ ምስ ሓይሊ ክመፅእ ኣለዎ ሰብ። እዚኦም ኦልሞስት መብዛሕቶም፣ ወዲኦም እዮም ሓይሎም ክመፁ። ደኺሞም እዮም ክመፁ። ድሓር ካብኡ መይሱ ክስታይ ይገብሩ። ይኸብዶም እዩ። ሓንሳእ ይስማዓኒ። ኢንፋክት ሬድዮ ሰምዕ ነይረ መዓስ እዩ? ናበይ እዮም? ካብ ዲፓርትመንት ኦፍ ኤዱኬሽን ኖርወይ? ረሲዐ። ካብተን ሕጂ ዝለዓለ ስራሕ ዝሰርሓ ዘለዋ ኣብ ሃይ ስኩል። እንታይ ኢኹም ትገብሩ ዘለኹም? ከመይ ጌርኩም ኢኹም ከምዚ ነፊዕኹም? እሺ። ኢሎም ሲ ከይዶም ክበፅሑ ንሃይ ስኩል ካብ ኣሜሪካ። ሕጂ ክልተ ነገር ነጊሮሞም። ሓደ ኢሎሞም፣ እዚ ኤግዘምፕላሪ ገለመለ ዝበሃል የለን። ኩለን ማዕረ። ሓደ እዩ። ሕጂ እንታይ ማለት እዩ እሱ? እዚኦም ኣብዚ ኤግዘምፕላሪ መታን ንክትከውን ፈተና ምሕላፍ እዮም ዝምህርዎም ዘለዉ። እቲ ኮንሰፕት ኣይሕዝቦን እዮም። ሕጂ እቲ ኤግዘምፕላሪ ቦታ መታን ከይጠፍኣካ እቶም ድሓልፉ ተምሃሮ ክተብዝሖም ኣለካ። ሕጂ እቲኦም ግን ከምኡ ዝበሃል ኩሉ ሓደ እዩ። ሕጂ እቲ መምህር ኣብቲ ቤት ትምህርቲ ጥራይ እዩ ድሓስብ እምበር ክንደዮም ክሓልፉ ካብዚ፣ ክንደዮም ክሓልፉ ክተርፍ ድየ የለን። እሱ ሓደ። ካልኣይ ልክዕ እቲ ሲስተም ተምሃሮ ፍርቂ መዓልቲ ጥራይ እዮም። ሙሉእ መዓልቲ ቤት ትምህርቲ ይውዕሉ። ክልተ ኢሎም ኣብ ዜና ነይሩ። ገርመካ ክኸውን ኣለዎ። እቲ ንእስነትካ እኮ ምስቲ ዕድሜኻ ትዓብየሉ ምስኡ ክኸይድ ኣለዎ። ድሓር ተርክቦ ግዜ እኮ እንዳፀበበ ድሓር ባዕሉ ክመፅእ እኳ እዩ። ሕጂ ግን ኣብቲ ግዜኦም ክጥቀምሉ ኣለዎም። ከም ቆልዓ ክዓብዩ ኣለዎም። ቀስ ኢሎም ክዓብዩ ኣለዎም። I don't know፣ ከምዚ ኦርጋኒክ ገለ ንበልዖ ዘለና ምግብታት ከምኡ እዮም ዝገብርዎም ዘለዉ። ጉያ ጉያ ኮይኑ ኩሉ ነገር ጉያ። ሕጂ ኣብኡ ቁርብ ኣነ ዝሓስቦ ማለት እዩ። ከምኡ ይድንጉዮም፣ ግን ሲስተም ክንከዶ ኣለና፣ ምስኡ ክኸይድ ኣለዎ። እንታይ ኮይኖም እዮም ትምህርቲ ገሊኦም ዘቋርፁ? እንታይ ኮይኖም እዮም ገሊኦም ክመሃሩ እንዳደለዩ ደይመሃሩ ዘለዉ? እዚኦም እቶም ሳልሳይ ግሩፕ ዝበልኩኻ ማለት እዩ። እዚኣቶም ድማ ካልእ ናቶም ፀገም ዘለዎም እዮም። ገሊኦም ኣብ ዩኒቨርሲቲ ፀኒሖም በቃ ኣይከኣልዎን ይገድፍዎ። ገሊኦም ድማ ዓዲ ይቕይሩ፣ ካብ ሓደ ናብ ሓደ ትመፅእ፣ ድሓር ናብራ ምጥዓም ያቤካ። ሕጂ ንሳቶም ድማ ናቶም ካልእ ክስታይ ኣለዎ። ግን ክምለሱ ዝኽእሉ ብዙሓት እዮም፣ ክምለሱ ይኽእሉ እዮም። ምኽንያቱም ምምላስ ንትምህርቲ ዓቢ ጥቕሚ ኣለዎ። እቲ ገንዘብ ዝኽፈል ብጣዕሚ ብጣዕሚ ወሳኒ እዩ። ካብቲ ስቕ ኢልካ በቃ ትምህርቲ ኣነ ይክእልን እየ ኢልካ ኮፍ ካብ ምባል፣ ንእሽተይ ተማሂሮም ተመሊሶም ክኸብሩ ክሰርሑ ይኽእሉ እዮም። I know ቀሊል ኣይኮነን ንክትምለስ፣ ብፍላይ ስድራ ዝገበሩ፣ ካብ ዓዲ ዝመፁ፣ ንዓዲ ክሕግዝ ክንሕግዝ ኢና ዝብሉ ከቢድ ነገር እዩ፣ ከቢድ እዩ። ግን እንድሕር ደልይዎ ሰብ ይገብሮ እዩ። እንድሕር ደልይዎ ይገብሮ እዩ። ክልተ ሰባት ኣነ ዝፈልጦም ኣለዉ። ሓደ ሴም ይበሃል፣ ካብ ዓዲ መፅዩ፣ ሕጂ ንማስተርስ ይመፅዩ። ብገለገለ ተረኺብና ማለት እዩ። ሕጂ መፅእ ከሎ ወላ ሓንቲ ሰልዲ የብሉን፣ ወላ ሓደ ዘመድ የብሉን። እሱ ግን ትምህርቲ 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 ኣብ ሓንጎል ይወፅን እዩ። ዓመትን ፈረቓን ገይሩ ወላ ሓንቲ ዘይነበሮ ሰብ በታ ዝደለያ ትምህርቱ ተመሪቑ፣ እዚ ኩሉ ግራንት ስኮለርሺፕ እንዳበለ ንኩሉ ብኩሉ ዘሎ እንዳወሰደ ኣብ ዓመትን ፈረቓን ማስትሬት ገይሩ ማለት እዩ። እሱ ሕማሙ ትምህርቲ እዩ ነይሩ። ኖስ ኣብ ገዛ ጽበይዎ ኣለዉ፣ ብዓዲ ጽበይዎ ኣለዉ። ግን ንግሆ ንግሆ ኦፊስ እንዳመፀ ኣነ ይገድፋን እየ እዛ ቤት ትምህርቲ፣ ክንድዚ ድኽፈል ኣለኒ ግን ኣይገድፋን እየ እዛ ቤት ትምህርቲ። ከምዚ ኔትወርክ ኢንጂነር ክኸውን እየ ዝደሊ፣ ካብ ቀደመይ እሱ እየ ዝደሊ፣ እሳ ከይገበርኩ ኣይድቅስን። ንግሆ ንግሆ ከምኣ ይብለኒ ነይሩ። ሕጂ ኸ ናይ ከምዚ 10,000 ከዓ ሕጂ ናይ ካልኣይ ሰሚስተር ኢሎምኒ ይብለኒ። ስኮላርሺፕ ኣሎ፣ ግራንት ይፅሕፍ ገለ ይረክብ። ሓንሳብ ስራሕ ረኺቡ ስራሕ ጀሚሩ። በዚ በዚ ኢሉ ዓመትን ፈረቓን ተፀቂዩ። ሕጂ ኣብ ኦክላንድ ኣብ ሓንቲ ቴክኒካል ካምፕኒ እታ ድበላ እታ ድሓልማ ስራሕ ኔትወርክ ኢንጂነር ኮይኑ ይሰርሕ ኣሎ። ከምዚ ድዕወት ሰብ ኣሎ። እሱ ዝተዓወቶ ውሽጡ ፈሊጥዎ ድኾነ ይምፃእ ክሓልፋ እያ እዚኣ ክገብራ እየ ኢሉ ገይርዎም። ሕጂ እዚኦም ከምኡ ኮይኖም ዘለዉ ድማ ከምኡ ዓይነት እንድሕር ውሳኔ ወሲዶም ዘይከኣል ነገር የለን። ክምለሱ ኣለዎም፣ ክመሃሩ ኣለዎም። ይቕየር እዩ ዘሎ። እዚ ዝሰርሕዎ ዘለዎ ስራሕ መብዛሕትኡ ክትካእ እዩ ብሮቦት። ሕጂ ቅድሚ ምድንጓዮም እቶም ካብ ኮሌጅ ወፂኦም ዘለዉ ክምለሱ ኣለዎም። ኣብኡ እሞ ኪ ሓወይ፣ ምስ መንእሰያት ገለ ብዙሕ ትራኸብ ኢኻ። እታ ዓባይ ናይ ጸቕጢ ኣብ መንእሰያት ዝበጽሕ ኣብታ ዩኒቨርሲቲ ዝኣትውላ ግዜ እያ። ኣይክእሎን እየ ዝስምዖም፣ ዝጭነቑሉ። በቃ ናተይ ተስፋስ እንታይ እዩ? ካብዚ እኒኦ ኣነስ ምንም ኣይኮንኩን ማለተይ። ሕጂ ወፂኦም ከይወድኡ ዝኸዱ መብዛሕትኦም ዝሪኦም ወይ ብዲፕሬሽን ተሃሪሞም ኣለዉ ወይ ኣይክእሎን ኢሎም ሓንጎሎም ክሳዕ ዝናወፅ ኮይኖም ይመፁ። እቲ ወላዲ ዝፅበየካን እቲ ንስኻ ክትኮኖ ትኽእልን ምምጣን ምስ ኣበየት ድሕሪ እዚ እንታይ እዩ ተስፋይ ዝብሉ ብጣዕሚ ብዙሓት እዮም። ወላ ከዓ ከምኡ ጥራይ ናይ ደቅና ጥራይ ዘይኮነስ ካብ ካልእ ዓዲ እውን መፂኡ ኣብዚ ዓዲ መፂኡ ክነብር ዝደለየ መንእሰይ እውን ኣብ ዩኒቨርሲቲ ክኣቱ ወይ ከይኣቱ ክገድፍ ድሮፕ ኣውት ክኸውን በቃ ኣይክእሎን እየ ክብል ዝገብሮ ሲ ብዙሕ ኣለዎ። እሞ ብዛዕባ ግዜ ኢና ንዛረብ ዘለና፣ ከመይ ገይሩ ክጥቀመሉ ይከኣል እዩ ትብል ኣለኻ። እስኪ ገለ ነዚኦም ሰባት እዚኣቶም ሲ እንታይ ምመኸርካ?